ሰላም ዝኸበርኩም ተዓዘብቲ መደብ ቆሓይቶ ኢንተርተይንመንት፣ ከመይ ቀኒኹም? ንሕና ኣምላኽ ይመስገን ጽቡቕ ኣለና። ከምዚ ንሕና ጽቡቕ ዘለናዮ ጽቡቕ ክትህሉ ናይ ወትሩ ትምኒትና እዩ። ኣብ ዘለኹሞ ሰላም ክትህሉ እንዳተመነና፣ ንሎሚ እምበኣር በሰላታ ሄዋን ዘርእስታ ኣብ ሓቀኛ ታሪኽ ዝተመርኮሰ ዛንታ መበል 14 ክፋል ሒዝናልኩም ቀሪብና ኣለና። ከም ልሙድ ሸር፣ ኮመንት፣ ሳብስክራይብ፣ ላይክ ብምግባር ምስ እውን ዘይነጽፍ ርእይቶኹም ብምሃብ ክትከታተሉና ብኽብሪ ንዕድመኩም። መእተዊ ዝኸውን ገለ ካብታ ዛንታ፣ ኣብ ስደት ካብ ዘጋጥሙ ብድሆታት፣ ፍቕሪ ከም ነውሪ ተቖጺሩ ኣብ ናይ ጽልኣት ሓሸዌ ዝኾነሉ፣ ንሰብ ብሓደ ጫፍ መዚንካ ዘይናትሉ ምስሊ ቀቢእካ ምጽላምን፣ ነዚ ኩሉ ጠቓሊላ ትኸይድ ዛንታ በሰላ እታ ሄዋን። ጸሓፊ ዛንታ መድሃን ሓይለኣብ መዳ፣ ኤዲቲን ዓጎሶም ተስፍኦም፣ ተራኽቲ ዘቢብ ምስ ፋብሪጋስ ኢና። ሰናይ ምክትታል። ካብ ዝሓለፈ። ንዳዊት ንበረኻ ክድውለሉ ከም ዘሎ ነገሮ። ንምንታይ ደኣ? ደሓን ደውለሉ፣ ከም ዝቐተልካዮ ንገሮ። ንምንታይ ደኣ ከም ዝቐተለኒ ክነግሮ ምስ ሓወይ? በራኺ ምስ በዓል ፊልሞን ኣይተሰማምዐን ኣሎ። ንሶም ይመጹ ኣለዉ ሕጂ። ንዑ ድማ ዳዊት ኣብዚ መጺኡ ክረኽበካ ከም ዘሎ ንገሮ። ኦኬ፣ ጸገም የለን ምስ ሓወይ። ኣነ ደኣ ሕጂ ድውለሉ። ዳዊት ቴሌፎን ኣውጺኡ ናብ በራኺ ደወለ። በራኺ ናይ ዳዊት ቴሌፎን ምስ ረኣያ ተቐቢሉ ሃሎ በሎ። በራኺ፣ ከመይ ጸኒሕካ? እንታይ ጌርካ? ሰሊጥካ? እወ፣ ኣቃቢጸያ ኣለኹ። ኦ፣ ቤላ፣ ግን ሹር ዲኻ ከም ዝሞተት? 14 ክፋል ይቕጽል። እወ፣ ብዛዕባ ንሳ ኣይጠራጠር። ኦኬ በል፣ ብጣዕሚ ጽቡቕ። በል ሕጂ ኸኣ እቲ ካልኣይ ሰብ ኣሎ፣ ንዑ ድማ ክትደግሞ ኢኻ። ንዑ ከይቀተልካዮ ኣነ ገንዘብካ ኣይህበካን እየ። ከመይ ድዩ ነይሩ ስምምዕና? ከም ዝነበረ እዩ እምበር። ህይወት ሓውኻ የገድሰካ እንተኾይኑ ዝበልኩኻ ግበር። የለን ክትገድፎ ትኽእል ኢኻ። ኣታ በራኺ፣ እንታይ ኢኻ ጸገመይ እንዳፈለጥካ ትጽይቕ? ኣነ ዝበልኩኻ ዲኻ ትገብር ዋላ እንታይ? ደሓን እሞ እንታይ እሞ ክገብር? ዝሃበኒ እዩ። በል እሞ ናይቲ ወዲ ኣድራሻ ብምንታይ እየ ክረኽቦ? ኣበይ ኣለኻ ሕጂ? ኣብቲ ከባቢ ባኖፍ ኣለኹ። ኣበይ ብወገን ባኖፍ ደኣ? እታ ጫፍ በረኻ ዘላ። ናብኡ ደኣ እንታይ ክትገብር ኬድካ? ክሕባእ። ሰብ ደይኮንኩን ቀቲለ። ጤል ድየ ሓሪደ? ሶሪ ዳዊት ዓርከይ። እሞ መስመር ኣለዎ ድዩ? ስሉን ኣድራሽኡን ክጽሕፈልካ? የብሉን። ክትመጻኒ ኣለካ ግድን። በቃ በል ክመጸካ እየ። ኣብኡ ጽንሓኒ። ኦኬ። ኣይትደንጉየኒ ቀልጥፍ። ሕራይ መጻኹኻ። እምባእ፣ ከመይ ዝበሎ ሰብ እዩ? ናይ ብሓቂ ሰብ ኣይኮነን እዚ። ንዓኺ ጥራይ ቀቲለ ገንዘበይ ኣይምሃበንን ነይሩ ማለት እኮ እዩ። እዋይ እዚ ኣምላኽሲ፣ ናይ ብሓቂ ካብ ገደል ይውጽእኒ። ከምኡ እዩ ዳዊት ሓወይ፣ ሰብ ኩሉ ግዜ በቲ ዘለካ ብኮ መዝሚዙ ከም ድላዩ ክገብረካ ዝሓስብ። በራኺ ናይ ብሓቂ ደም ዘይብሉ ሰብ እዩ። ዘይንኸሶ፣ ንምንታይ ኢና ዕርቂ ዶ ገለ ንብል? ዳዊት ሓወይ፣ ደሓን፣ እዚ ዘይፈለጥካዮ ጉዳይ ኣሎ። ንመን ሰብ እዩ ክቐትሎ ክህበካ ሓሲቡ ዘሎ ሕጂ ኸ? እዋይ እዚ ንኡስ ወለዶ ረኺብዎ ዘሎ። በቃ፣ ኣብ ሊብያ ከይኣኽሎስ ኣብዚ ድማ ግፍዒ ክወርዶ? ንኣብሾ እዩ ዝኸውን ሙሴ ሓወይ። ንኣብሾ ማዕረ ሞት ይምነየሉ። እንታይ ግድኻ? ንዕኡ እዩ ግድን። ግን ክነግረካ ንዳዊት፣ ንምንታይ ንሓውኻ ሰሪሕካ ወይ ከኣ ካብ ካልእ ሰብ ተለቂሕካ ክትከፍለሉ ዘይትሓስብ? በራኺ ከምዚ ምስ ሓተካ ዘይትኣብዮ ዝነበርካ። እንታይ ድዩ መሲልካ ሙሴ ሓወይ? ኣነ ናይዚ ዓዲ መንበሪ ወረቐት የብለይን። ሪጀክት እየ ተባሂለ ዘለኹ። ንዝኾነ ሰብ ኣለቅሓኒ ኢለ ድማ ከለቅሓኒ ኣይክእልን እዩ። እቲ ገንዘብ ኣመና ብዙሕ እዩ። ስራሕ ድማ ወረቐት ዘይብለይ ከመይ ኢለ እሞ ክሰርሕ? ኣብ ዝኸድኩሉ ስራሕ ክሓትት ምስ በልኩ ስራሕ ይረክብ እየ። ግን ወረቐት ኣለካ ድዩ ይብሉኒ። ብኸምኡ ክሰርሕ ኣይከኣልኩን። ክንደይ ዲኻ ጌርካ ካብ ትኣቱ? ኤውሮጳ ካብ ዝኣቱ ደኣ ሕጂ ሳልሳይ ዓመተይ ይኸይድ ኣለኹ። ስዊዝ ዓመት ምስ ገበርኩ ሪጀክት ኢሎምኒ። ንፈረንሳ ድማ ከይደ ነይረ፣ ናብ ዓዲ እንግሊዝ ክፍትን። 6 ወርሒ ምስ ፈተንኩ ምስላጥ ምስ ኣበየኒ ኣብዚ ዓዲ ኢደይ ሂበ። ኣብዚ ድማ ዓመትን 6 ወርሒ ምስ ገበርኩ ሪጀክት ኢሎምኒ። ዓሻራ ናይ ኢታሊ ኣለካ ድዩ? እወ፣ ናይ ኢታሊ ዓሻራ ኣለኒ። ዘይብሰንኩ እየ እዚ ኩሉ ኮለል ዝወርደኒ ዘሎ። እዋይ፣ እዛ ዓሸራ እዚኣ ሰብ እምበር ኣሳቕያ። በል ደሓን ኣጆኻ። ኣብ ቤተ ክርስቲያን ወላ ትኣቱ እሞ ክሰብሩልካ እዮም። ተሓጋገዝቲ ኣላ ክዛረባ እየ ዳዊት ሓወይ። ኣጆኻ፣ ነቲ ሓውኻ ወይ ሓወይ ዝኸውን ዘሎ ካብ ዘምጻእኩ ኣምጺኤ ክኸፍለሉ እየ። ንስኻ ጥራይ ኣይትጨነቕ። ንስኻ ካብ ሕጂ ከምሳት ስራሕ ተቖጠብ። መን እዩ ስሙኸ? ካበይ ኣምጺእኺ እቲ ፍልማዊት ሓፍተይ ንስኺ ትከፍልሉ? ንባዕልኺ ዘይጠዓመኪ ዘሎ ግን ደሓን ኣቤል እዩ ዝበሃል። ደሓን ኣጆኻ፣ ገለ ክንገብር ኢና። ዓቢ ድዩ ዋላስ ንእሽተይ? ካባይ ብ2 ዓመት እዩ ዝንእስ። ሕጂ ደኣ 24 ገይሩ ኣሎ። ኦኬ፣ ጽቡቕ እምበር። እዚ ጨካን ሰብኣይ ንኹላትና በሰላ ገዲፉልና እዩ። ግን ደሓን ዳዊት ሓወይ፣ ሓደ መዓልቲ ዓስቢ ኢዱ ክፍደ እዩ። መጺኦም በሉ ኣብሾን ፊልሞንን። ሙሴ ንበዓል ፊልሞን ምስ ረኣዮም ከም ዝመጹ ነገሮም። ኣበይ ኣለዉ? ዳዊት ንፊልሞን ምስ ረኣዮ ሰንበደ። ፊልሞን? ኢሉ ኸኣ ካብቲ ዝነበሮ ኮፍ መበሊኡ ተሲኡ ሓፍ በለ። ዳዊታ፣ እንታይ ደኣ ንዓኻ ድዮም ጋሻ ዝብሉኻ ነይሮም? እዚ ደኣ ጋሻ ዘይኮነ ወዲ ዓዲ እንድዩ። ትፋለጡ ዲኹም ፊላ ሓወይ? ጽቡቕ ጌርና፣ መተዓብይቲ እንዲና። ዘኪርካዮም ዳዊት ዓርከይ ሰላም ክትብሎም መጺኻ? ነለካ ብኣእሞይ ወጠጥ ዝብለና ዝነበረ እዚ እዩ። ኣበይ ፊላ ዓርከይ? እቶም ከማን ኣብ ጥቓ እንዳ ባቡር ሓደጋ መኪና ዘጋጠሞም። እዋእ፣ ንስኹም ዲኹም? ናይ ብሓቂ ዘየለለኹም ጸኒሐ? ከመይ ኢልካ ደኣ ምስኦም ኮፍ ኢልካ ጸኒሕካ? ፊላ ሓወይ፣ እቲ ምሳኻ ዝነበረ ሰብ እዚ ድዩ? እወ ንሱ። ቆጸራ ስለ ዝነበሮ ኣጋጣሚ ኣብ ሕክምና ኮፍ ኣይበለን። ኣብኡ ከሎ እዩ ከይዱ። ኣታ ዳዊት ዓርከይ፣ ኣይለለኻዮን ዲኻ ጸኒሕካ? ጠቕላላ ዘየለለኹም ጸኒሐ። ሽዑ ድማ ምስቲ ሸበድበድ ብዙሕ ዘይቀረብኩሎም። ሕጂ ደኣ ብኸመይ ተራኺብኩም? ስቕ ኢልካዮ ክትዛረበሉ ዘሕፍር እዩ ፊላ ሓወይ። እሂ፣ እንታይ ድዩ? ሓወይ ኮይኑ ጸኒሐ ከም ኣጋጣሚ። ፊልማዊት ዳዊት ተግባራቱ ኣሕፊርዎ ድንን ድንን ምስ ኣብዝሐ ሓዋ ከም ዝኾነ ንፊልሞ ነገረቶ። ናይ ብሓቂ? ዋው፣ ጽቡቕ እምበር። ብኸመይ ደኣ ክትፋለጡ ክኢልኩም? በራኺ ንኹልና ኣኻኪቡና እዩ ፊላ ሓወይ። በራኺ ሕማቕ ነገር ክገብር እዩ ናባይ ልኢኽዎ። እንታይ ሕማቕ ነገር እቲ? እዚ ሰብ እዚ ማዕረ ክንደይ ሕማቕ ነገር ድዩ ዝሓስብ ዘሎ? ደው ኢሉ በራኺ መጺኡ ኣሎ መስለኒ እዚ ከባቢ። ተቐበሎ እሞ ቅረቦ ንስኻ። ንሕና ንመጸካ ኢና። ሕራይ ሙሴ ሓወይ። ስምዓኒ ዶ ሙሴ፣ ከመይ ከመይ እዩ እዚ ነገር? ፊላ ሓወይ፣ በራኺ ንዳዊት ንፍልማዊት ክቐትላ እዩ ልኢኽዎ። ከም ኣጋጣሚ ፊልማዊት ስእሊ ሒዛ ክትበኪ ምስ ረኣያ ሓፍቱ ምዃና ፈሊጡ ኣቋሪጽዎ። ሕጂ ንበራኺ ቆጺርናዮ ኣለና። ንምንታይ እሞ ናብ ሕጊ ዘይነብጽሖ? ብምንታይ ጭብጢ እሞ ክነብጽሖ ኢና? ደሓር ከኣ ኣብሾን ዳዊት ግድን ክልክሙ እዮም። ደሓን ንኺድ እሞ ሓዲኡ ክንገብር ኢና። ኣታ ዳዊት፣ ኣበይ ዲኻ ዘለኻ? ይርእየካ ኣለኹ፣ ኣብኡ ጽናሕ። ቀልጥፍ በል። ኣነ ድማ በዚ ገምገም ባሕሪ ዘለኻ መሲልኒ። መርሓባ ዳዊታ፣ ኣታ መሐጎሰይ። ከመይ ዲኻ ጅግና ኢኺ? ርሓቐለይ፣ ሰላም ከይብለኒ ከይሓፈረ። ኢሂ ደኣ፣ ደሓን ዲኻ? ሰሚዕካ? ንፍልማዊት ኣይቀተልክዋን። ሓወይ ከድሕን ክብል ሓፍተይ ኣየጥፍእን እየ። ክፉእ ሓሳብካ ንጽቡቐይ ኮይኑ። ንስኻ ግን ትርጉም ዕርክነት ዘይትፈልጥ ቆርበት በጊዕ ዝተኸደነ ተኹላ ኢኻ። እዚኣ ፊልማዊት። በራኺ፣ በቃ ከምዚ ይሓይሽ ኢልካ የሕዚንካኒ። ማዕረ ክንድዚ ሰነፍ ሰብ ኢኻ። ኣብ ሊብያ ዘጋፋዕካኒ ከይኣኽለካስ ኣብዚ መጺኻ ድማ ተሳቕየኒ ኣለኻ። ናይ ብሓቂ ድርባይ ሰብ ኢኻ። ቁሩብ ደም ኤርትራዊ የብልካን? ኣብ የሕዋትካ ክንድዚ ትጭክን? በራኺ ኣብ ብርካ ተደፊኡ እንዳነብዐ ይቕሬታ ሓተታ። ንይቕሬትኡ ምሕረት ምግባር ኣበየቶ። በራኺ፣ እንታይ ደኣ ሕጂ ርእስኻ ደፊእካ ኮፍ ይሓይሽ? ኣይትማርን ዲኻ ካብ ጌጋኻ? ንሶም ከማን እዚ ኩሉ ገፊዕካዮም ቃሎም ከየዕብሩ ኢሎም ዘይኸሰሱኻስ፣ እዘን ዘይጠቕማ ገንዘብ ተወሲደናኻ ክሳብ ክንድዚ ፈሪድካዮም? መን እዩ እቲ ካልኣይ ሰብከ ክትቀትሎ ዝሓሰብካ? ፊልሞን እቲ ካልኣይ ሰብ ክቕተል ዝሓሰበ መን ምዃኑ ክነግሮ ሓተቶ። በጃኹም የሕዋተይ፣ ምሕረት ግበሩለይ። ኣነ ድኹም ሰብ እየ። ናተይ በደላት ከይፈለጥኩ ናይ ሰብ በደል ይጽብጽብ ነይረ። በጃኹም ይቕረ በሉለይ። እዚ ብይቕረ ዝሓልፍ ጉዳይ ዘይኮነ፣ ኣብ ሕጊ ክትበጽሕ ኢኻ ግድን። ንስኻ ካብ ጌግኡ ዘይእረም ሰብ ኢኻ። ፊልማዊት ሓፍተይ፣ በጃኺ፣ በጃኺ ነታ ካባይ ትጽበ ወላዲተይ ረኣይ። ትርጉም ስድራ ሕጂ ተረዲእካ? ክንደይ ስድራ ቤት ዲኻ ደም ኣንቢዕካዮም? ዘለዎም ሽልማት ሸጠም ነዴኻ ዝቕልብዋ ነይሮም። ትፈልጥ? ንሳ ድማ ናይ መን ኣደ ነቢዓ ናይ መን ኣደ ክትሕጎስ? ማእሰርቲ ውላድ ከመይ ከም ዝኾነ ትፍለጦ። ፊላ ሓፍተይ፣ ምሽክነት ኣዲኡ ሓንቲ መዓልቲ ደዊሉላ ኣይፈልጥን እዩ። ንይምሰል ሕጂ መለመኒ ዝገብራ ዘሎ። ኣታ በራኺ፣ ኣደይ ክትብል ኣይትሓፍርን? መዓስ ኢኻ ነዴኻ ኣሊኻያ ትፈልጥ? ሓንቲ መዓልቲ ደዊልካላ ዘይትፈልጥ ሰበይቲ ሕጂ መለመኒ ክትገብራ? ምሽክነይቲ ማማ መኣዛ፣ ኣብ ጎደና ኮይና ሽጋራ፣ ማስቲካ ትሸይጥ ሰበይቲ ይሕግዛ እየ ክትብል? ኢድካ ዝተፈደየ ደኣ። ሰብ ብገንዘቡ ድላዩ ክገብር ዝኽእል እንተኾይኑ ሕጂ ክርእየካ እየ። ኣቱም የሕዋተይ፣ በጃኹም ቅድሚ ምውሳንና ኣጸቢቕና ንሕሰብ። ንምንታይ ተንበርኪኹ እንዳለመነ ሕድገት ዘይግበረሉ? ካብዚ ዝዓቢ ጣዕሳ የለን። ተኣሲሩ ክፍታሕ እኮ እዩ። ብኡ ገይሩ ኣይመውትን እዩ። ጌግኡ ብግቡእ ተረዲእዎ እንከሎ ንፖሊስ ነጊርና ትርጉም የብሉን። የሕዋት እንዲና፣ ባዕልና ንፍታሕ ሽግርና። ፊለይ፣ ይቕረ ኹንካ በልዮ፣ ኣተስኤ በጃኺ። በደሉ ዝኣመነ ሰብ ወላ ሓደ ኣይትብሎን ኢኻ። ኣምላክ እኮ ዝኹሉ ሓጢኣት እንዳገበርና ብሓንቲ ንስሓ ሓጢኣትና ዝድምስሰልና። ነቲ ዝበደልና ሰብ ንብድሎ እንተኾይንና ደኣ ኣበይ እዩ ዘሎ እቲ ሰብኣውነት ርህራሄ ዝበሃል? በጃኹም፣ ሕነ ብሕነ ኣይድቅስን እዩ። ሕነ ብዕርቂ እዩ ዝድቅስ። ኣታ ሙሴ፣ እዚ ኩሉ ተግባሩ ብይቕረ ክንገድፎ? ኣብሾ፣ ሕሉፍ ኢድካ እባ ዘክሮ። ንምንታይ ኢና ናትና ገበን ከም ተራ ነገር ንገብሮ? በጃኹም፣ ሓሓጢኣትና ንዘክር። ፊለይ፣ ኣተስኤ በጃኺ። 15 ክፋል ይቕጽል።